እዙይ راديو إيرنا ድምጽ ራዲዮ ኤረና እዩ። ዕለታዊ ዜና ኣብ ዩጋንዳ ብዘይ ሕጋዊ መገዲ ኣረቂ ከከፋፍሉ ጸኒሖም ዝተባሃሉ 3 ኤርትራውያን ኣብ ቀይዲ ኣትዮም። ኣብ ካምፓላ ብዘይ ሕጋዊ መገዲ ካብ ኤርትራ ዝመጸ ኣልኮላዊ መስተ ኣብ ባራት ተዘርጊሑሎ ዝብል ሓበሬታ ከም ዝበጽሖም ዝጠቐሰ ኣፈኛ ፖሊስ ካምፓላ ፓትሪክ ኦንያንጎ ኣብ ከባቢታት ካባላጋላ ኣብ ዝርከባ ባራት ሃንደበታዊ ተፍትሽ ከም ዘካየዱ ፍሊጡ። ንሱ ንጋዜጠኛታት ኣብ ዝሃቦ መብርሂ ፖሊስ ኣብ ሓያሎ ባራት ኣብ ዘካየዶ ተፍትሽ ኣብ ኤርትራ ከም ዝተሰርሐ ወረቓቕቲ ዝተለጠፎ ብዙሕ ጠራሙዝ ኣረቂ ከም ዝሓዙ ረጋጊጹ። ምስ ምስግጋርዚ ብዘይ ሕጋዊ መገዲ ኣትዩ ዝበሎ ኣልኮላዊ መስተ ብዝተሓዝ ከዓ 3 ሰባት ኣብ ትሕቲ ቀይዲ ከም ዝኣተዉ መልኪቱ። ፍርያት ኤርትራ ረቂ ናብ ዩጋንዳ ኣትዩ ክሽየጥ ካብ መንግስታዊ ትካል ንግዲ ከም ዘድሊ ዘመልከተ ጸብጻብ ፖሊስ እቲ ዝተሳሕዘ ግና ፍቓድ ከም ዘይጸንሖ ገንዚቡ። ሕጋዊ ከፋፋሊ ኣረቂ ኣብ ዩጋንዳ ምዃኑ ዝተጠቕሰ ትካል ኣምጻን ለኣኽን ላዛ ብዛዕባ እቲ ብዘይ ሕጋዊ መገዲ ካብ ኤርትራ ናብ ዩጋንዳ ተሰጋጊሩ ክከፋፈል ዝጸንሐ ኣልኮላዊ መስተ ብዝምልከት ናብ ፖሊስ ጥርዓን ከቕርብ ምጽንሑ እውን እቲ ጸብጻብ ብተወሳኺ ረድዩ። ካብ ሰሜን ኣየርላንድ ናብ ብሪጣንያ ኣብ ሰገረት ናይ ጽዕነት መኪና 39 ሰባት ሞይቶም ከም ዝተረኽቡ ማዕከናት ዜና ካብቲ ሃገር ሓቢረን። እታ መኪና ካብ ቡልጋርያ ከም ዝተበገሰት ዝሓበራተን ማዕከናት ዜና ብቐዳም 19 ጥቅምቲ ናብ ብሪጣንያ ድሕሪ ምእታዋ ኣብ ኢንዱስትርያዊ ፓርክ ኤሴክስ ደው ኢላን ከላዩ ቆልዑ ዝርከብዎም ሓያሎ ሰባት ተጸፋጺፎም ሞይቶም ዝተረኽቡ። ወዲ 25 ዓመት መራሕ መኪና ብቕትለት ተኸሲሱ ኣብ ቀይዲ ኣትዩሎ። ጠንቂ ሞቶም ስደተኛታት ክኾኑ ዝኽእሉ ሰባት ኣብ ምጽራይ እኳ እንተሎ ምዕብዓቦም ዘስዓቦ ሕፅረት ምስትንፋስ ክኸውን ከም ዝኽእል ይግመት። ዜግነት ናይቶም ግዳያት ኣይተገልጸን። ናብ ብሪጣንያን ካልኦት ሃገራት ኤውሮጳን ናብ ዝግበር ምስግጋር ስደተኛታት መዝሓሊ ኣብ ዘለዎን መካይን ዝሕብኡ ሓያሎ ሰባት በብእዋኑ ሞይቶም ከም ዝርከቡ ዝፍለጥ እዩ። ግብፂ ኣብ ጉዳይ ናይል ምስ ኢትዮጵያ ተፈጢሩን ዘሎ ተወሳኺ ምስሓብ ብዝምልከት ብኣሜሪካ ንዝቐረበ ናይ ዘተ መኣዲ ንምስታፍ ድልውቲ ከም ዘላ ገሊጻ። እቲ ዘተ ብሚኒስትራት ጉዳያት ወጻኢ ኢትዮጵያ ግብፅን ሱዳንን ተወኪሉ ኣብ ዋሽንግተን ከም ዝካየድ ዝሓበረት ግብፂ ዝእንገደሉ ዕለት ኣይነጸረትን። መንግስታት ኢትዮጵያን ሱዳንን ብዛዕባ እዚ ብምምሕዳር ትራምፕ ክካየድ ዝተባህለ ዘተ ናይል ብዝምልከት ዝኾነ ሓበሬታ ይሃቡን። ኢትዮጵያ ቅዲማ ኣብቲ ጉዳይ ዝኾነ ሸምጋል ከኣቱ ከም ዘይትደልያ ክትገልጽ ጸኒሓ። ቀዳማይ ሚኒስትር ኢትዮጵያ ንፓርላማ ሃገሩ ብዝሃቦ መብርሂ ኢትዮጵያ ጀሚራቶ ዘላ ምህናፅ ዲጋ ተሃድሶ ደው ዘብሎ ሓይሊ ከም ዘየለ ብምጥቃስ ኣድላይ እንተኾይኑውን 1 ሚልዮን ሰራዊት ብምስላፍ ናብ ኩናት ከኣቱ ከም ዝኽእል እዩ ኣንፊቱ። ግብፂ መንግስቲ ኢትዮጵያ ኣብ ጉዳይ ኣጠቓቕማ ናይል ንዘርእዮ ዘሎ ምግቡዕባዕ ዘይቅበሉ ድሕሪ ምባል እቲ ምስሕሓብ ብዘተ ክፍታሕ ዘለዋ እምነት ገሊጻላ። ኢትዮጵያ ሱዳንን ግብፅን ብጉዳይ ኣጠቓቕማ ናይል ንዓሰርተታት ዓመታት ኣብ ዘይምርድዳእ እኳ እንተጸንሓ ኢትዮጵያ ንድጋ ተሃድሶ ክትሃንጽ ድሕሪ ምጅመራ ናብ ወጥሪ ዓሪጉ ይርከብ። ዜና ኣብዚ ይፍጸም። إذاعة إيرنا الدولية صوت أريتري مستقل. راديو إيرنا ناصع ድምፂ ኤርትራውያን መደብ መንስያት ኣብ ሬድዮ ኤረና። ሰላም ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ መደብ መንእስያት ከመይ ትቕንዩ? ኣብ ዘለኹሞ ሰላም ክትህሉ እናተመነና ከም ወትሪ ሓሙስ ንዓኹም ዝበልናዮ መደባት ሒዝና ኣብ ሰዓትና ተረኺብና ኣሎና። ምስ መደብኩም መደብ መንእስያት ክሳብ ፍጻሜ መደብና ክትጸንሑ ብኽብሪ ዝዕድመኩም ኣኽበረት መሓርኤ ሰናይ ጻንሖት። መደብ መንስያት ኣብ ሬድዮ ኤረና። ድኽነት ኣብ ሓቀኛ ፍጻሜ ዝተመርኮሰ ዛንታ ካብ ሳልሳይ ደርቢ ቁልቁል ናብቲ ጽርግያ ጠመተ ንሓስን ፍልይቲ መዓልቲ ይኮነትን ኣእጋሩ ካይሮ ካብ ዝረግጻ መዓልቲ ትሒዙ ዘከናወኖ ተግባራት እዩ። ሳልሳይ ዓለምን ድኽነትን ዝብል ዓውደ መጽናዕቲ ክሳተፍ ኢልዩ ካልኣይ ርእሱ ካብ ኤርትራ ናብ ግብፂ ካብ ዝኣቱ እንሆ 2 ቀን ሓሊፉ ነበረ።
ኣብቲ ዓውደ መጽናዕቲ ውዒሉ ናብ ሆቴሉ ምስተመልሰ ነብሱ ተሓጺቡ ነታ ቅድሚ ድራር ትስዕብ ሓንቲ ሰዓት ሽጋርኡ እናሰሓበ ኣብታ ባልኮኒ እዩ ዘሕልፋ። እታ ሓደ 400 ሜትር እትኸውን ባልኮኒ ከዓ ቀረባን ማዕዶን ክተቋምተላ ትኽእል ስልታዊት ዋላ ኮይና ኣብ ሓንቲ ቦታ ደው ኢሉ ህይወት ካይሮ ዝርኤላ መስኮት እያ። ሓሰን ነታ ማርብሮ ዝዓይነታ ሽጋርኡ ምጥጥ ኣቢሉ ናብቲ መጓሓፍ ሽጋራ ሰንደዋ። ሰዓቱ ተመልኪቱ ገና ፍርቂ ሰዓት ከም ዝተረፎ እናሰላሰለ እንደገና ናብቲ ጽርግያ ኣቋመተ። ከም ወትሩ ብክልተ መኣዝን ካብን ናብን እቲ መስቀላዊ ጽርግያ ዝወፃን ዝኣትዋን መካይን ነቲ ጎደና ልዕሊ ዓቕሙ ኣጨኒቐንኦ ተዓዘበ። የዒንቱ ናብቶም ማርሻቢድሕ ሒዞም ዝሓልፎ ኣጋር ተኺሉ ከዓ ብኣንክሮ ተኸታተለ። ኣቤት እቲ መብስሖም ንምሸቱ ኣበይ ከም ዝሓድሩን ከብዶም እንታይ ከም ዝመልእዎን እዝገይርዋኖም። ነበርቲ ካይሮ ከም ዝጎመዳዮም ካብ ጋሕጋሕ ክሳብ ዕራርቦ ክተሙ ዝውዕሉ ዘይነጽፉ ሕጅ ኮይኖም ይስምዑኻ። ፀሓይ ክትፋኖን ከላ ዘሎ ሸበድበት ከዓ ልክዕ ንምጾታት እዩ ዘመሳስል። ልዕሊ ዓቕሙ ተሰኪሙ ናብ መእተዊኡ ዝጎይ ሰብኣይ፣ ፌስታል አንጠልጢላ ዝብዘብ እትብል ሰበይቲ፣ ናይ ሓይሎ ብኡ ዝህንደድ መንእሰይ፣ ዋጭ ዝብሉ ቆልዑ፣ ሸለብ ገለብ ዝብላ ጎራዙ ብማዕዶ ኾንካ ንእትዕዘብ እቲ ምርኢት ጽላል እምበር ናይ ናብራን ካብ ናብራን ኣይመስልን እዩ። የዒንቱ ብፉሉይ ናብ ደቂ ኣንስትዮ ተኺሉ ካብን ናብን አንከራተተን። ነተን ማዕኻኹረን የማነ ጸጋም እናዘባበጣ ዝሓልፋ ናይ ካይሮ ቆነጃጁ እናረኣየ ከዓ ብፍትወት ስጋ ተቓጸለ። ካይሮ ቀኒኻ ግብፃዊት ከይጣዕምካ ካብቲ ሃገር ምውፃእ ካብ ስብእነት ዘውርድ ስንፍና መሲሉ እናተሰምዖ ሎሚ ሓዲኡ ክገብር ኣለኒ ምስ ገዛእ ነብሱ መኺሩ እንደገና ቁልቁል ጠመተ። ዑስማን ዋርድያ ናይቲ ሆቴል ኣብታ ዝወየበት ጀለቢኡ ኣትዩ ኣብ እግሪ እቲ ሆቴል ላዕልን ታሕትን ክብል እንከሎ በታ ኣብ መንበስበስተኣ ዝተረከመት ኮፍየቱ ኣለለዮ። ሃንደበት ኣብ ርእሱ ሓደ ሓሳብ ሸለው ኢሉ ኣተወ። ዑስማን ሓሰን ብዓውታ ጸውዐ። እቲ ዋርድያ ብሰማይ ከም ዝተጸውዐ ዓይነት ንላዕል ገጹ ኣቕባሕበሐ። ጸዋዒኡ ሓሰን ምዃን ምስ ፈለጠ ከዓ ዝጣዓመት ከብዲ ግዲ ኾይናቶስ ሸበድበድ በለ። ኣቤት ሓው ሓሰን እንታይ ክእዘዝ? ምእዙዝነቱ ኸርኢ ኣንቃዕሪሩ ግብረ መልሲ ተጸበየ። ሓው ዑስማን ደለይካ ኣለኹ ሓንሳብ ምጸኒ። ዑስማን ኣየላበወን። ጸጸኒሑ ኮፍየቱ እናስተኻኸለ ነቲ 3 ደርቢ ከም ማይ ሰትዩ ክፍሊ ሓሰን ኳሕኳሐ። ገና ሓሰን ማዕጾ እናኸፈተ ከዓ ሓው ሓሰን ከመይ ውዒልካ ኣታብሩኽ ብምባል ድምፁ ምልህላህ እናቆራረጾ ሰላምታ ጀመረ። አልሐምዱሊላህ ደሓኒ ዓሙ ኩሉ ሰላም ድዩ? ሓሰን ርግ ኢሉ መለሰ። ነቲ ኣብ ርእሱ ዝኣተወ ሓሳብ ከመይ ኣቢሉ ንዑስማን ከም ዘካፍሎ ኣብ ምስልሳል ኮይኑ እዩ። ጽቡቕ ካይሮ ፈቲኻየ ዶ? ኦ ካይሮ ጽቡቕቲ ከተማ እያ። ብምልእታ ግን ኣይረኣኽዋን ኣዝያ ሰፋሐ። እወ ካይሮ ዓባይ እያ። ኣይኮነን ንስኻ ጋሻስ ኣነ እኳ በፂሕዮ ዘይፈልጥ ቦታ ኣሎ። ኣለካ ድዩ ግዜ ማዓሲኻ ንዓድኻ ትምለስ? 10 መዓልቲ ኣለዋኒ። እንሻላህ ዘይበጻሕካያ ቦታ ትበጽሕ። ሕጂ እሞ እንታይ ክእዘዘካ ሓው ሓሰን? ሓደ ነገር ይኽሓተካ ደለ። ሓሰን ጸጉር ርእሱ ሓኸፍ ኣቢሉ ኣስጋግአ። ዝኾነ ይኹን ሕተተኒ ዝኽእሎ ኩሉ ክገብረልካ ድልው ሓው ሓሰን። ዑስማን ናተባብዖ እንታይ ይመስለካ ሓው ዑስማን? ይርዳእካ ይኸውን። ሰብኣይ ከብዱ ምስ መልአ ዝደልዮ ነገር ኣለካ ምሽ ንዓኻ ዶ ጠፊእካ? ዑስማን ነቲ ዝባዕከ ኸስናኑ ጨይሑ የዒንቱ ክሳብ ዝስወራ ክርትም ኢሉ ሰሓቐ። ነቲ ጎቦ ዝኸደ ዘረባ ብኣጉኡ ቆባ ኣቢልዎ። ሓሰን ኣብ መንጎ ሕፍረትን ምድንጋርን ተቐርቂሩ ጸጥ በለ። ሰበይቲ ዲኻ ደሊኻ?
سبيتي خادلي حقي عثمان نتا زربانتيو توقبلا حسن بحفرة تقوبيو في الشخشخ بلا قسن حو حسن ازي اب ايدنايو صباح ان شاء الله تصبقت سبيتي اب حقفه خلا كندي خاتخفل اندعي اسرا 5 دولار نحد ليتي نعخ 5 خبكاي عثمان واقع عداغا خغبرون ايفتنن بتحسن زقربو امامه عجيبو اب قصو حقوسنا تخاو نتحتي ورده. هذه إذاعة إرنا. هنا إذاعة إرنا الدولية. حسن وشت سومن مسلسته استفلاليا عثمان زماصالو دق انستيو حدره نفسو لمليما كايرو ممليسا مقرتو نتن استرفا قنطارو معالتاتنا فقده اقچوچو بفلاي ጨናናይታን መጨረሻ ምስኡ ዝሓደረት ኩርሶ ኣብ ዝኸዶ ደድሕሪኡ ሰዓበ ቅድመ መኻደይ ክደጋግማ ኣለኒ በቲ ሪሃን ዝጥዕም ጋግተኣ ክዕጠን በሃገ ምቁርቃን ዝኣና ሰማዕኩ ናብ ውሽጣ ኸኣቱለኒ ፍትሕትሕ በለ ከሞትሩ ኣብ ታባልኮን ኮይኑ ሽጋርኡ እናትከኸ ልክዕ ከም ሓደ ካብ ፈርዖናት ቁልቁል ናብቲ ጎደና ጠመተ زحالفت قولن سيتي حزقت خوينا نتسمعتو جحمو بخورعت نحس حسه أفسها أتوه أب كم زخونتات قدا معصونا يكفلو تخاكوه كاب إرترا حبيرو وزمتسه قرماي تتسنبرو قرميسو سلام ديو سلاميو بلكا انتاي دا مشت كتفقنا أني خادا حنديها سقيلة قلتي فخدك اسكأني دخمي بالبقى أدكيمونا زوركشوب تتعايزهم نبتا بولكون وزيوم نبتو قرنا أنو قامتو شغارا كتكخو جمرو لومي تدوبو أفريقيا وزقربو مصنعت الصحفسي تخاتاتي الكايدو قرماي أرأس تخفته أبتي تسلمتن حبرن زنبرلو غزاوتس انتاي زبلو عين زفتت الدخنتي زلو ودي زسكحكحي سبدون حموش تقرشيلو تنفاس سبيح اللي فيه قريموني دخلت حسوم مندي حسن حداش شجارة ولا ايه قرماي ابزيكون ساعات سلازمتو اتعلال جنفيرو جزيكي بالعلو سكفتان هيرو زور دمو نبل ويكا ناب تحت نورد ابت جراوند مرعالو مرعا قبطوين كمي يمثل كأنا رئي قرماي حساب اقربه يترفن قرميسو دخاخي ملخو صباح كا كن شمامتنا ختمه موصانا يترفناني ما انت رأسو معلتنا انا تتصنققين حسن من باق حويسو اعدته قرماي بتهكيد جحمون نحاقه ناب تحت تأمته عثمان كان برد زمن تسهو جلبيات خدينون بخلته زتسب قلادك انستيو تماكلو صرقيا قريصوم ناب توتيل قصوم كما صريو قصو ناب حسن ملسه حسن اسمان رأيو بجاخا لوم زنانيتي حسن انتو مجمريا ناب عثمان كابو نابتنا ماكلون اوز نبرانستي تخيلو اتنانست دا انتاوتين فزيلو دارغان غزا نفسو حتته اتعباي فلطاني تان اشتيغن غوليا حدا خلطه معالت درار حيزاتو لمصياس اب تحت رخيبا نيره غولي تمثلني خصبق قرماي عينو كبعل عثمان كيل على في الشخ بلا قرماي زرب وخيزازمه حسن اول وليلو كملس دلي متالحن معندد كسادون بفلات صاخم ستوقه انا شقشقو نقرماي ابتا بالكون قديفو ناوشتي تملسه درقفقف نابلخا نابشقا اتوه كبدو طراي كسع استرف انا تسحقه املسه كابت حماق سمعيت جن كجلاجلاي كألن ملئت لبو أملسون كم زي حشو خوينون ناتسمعن نفس صلات بحيل الناقرفون قرمايك سعزج النق أبتشقاء كرمي يلخوف بلا أبتاني ارتراز من لسلام عالتي حسن قرمايك قدمو نابلوبي ورده عينتو عثمان كي رأي كاب كايرو خوات تهويتو 10 جزي ساعتو رأي
اتخفصهالو زقني شتا نايتا من اسي بافنچو اتيو النسقيو داوود اويو ابتلوبي تملالسه هاو حسن زبل دمص لبو من شتا بلو عثماني اتالم التكوفيتو زويبت جلبيون مليسو نيرو لو من عدكم كتكديكم سمعي كنافقكم ينا حاو حسن جرمايكا بفشختا سمعيتو قلص حسن زبقا ستربشو اقداون قطقطه ناب عثمان قريبو ابا حيلي بمناتو عتعتو عثمان صليكاي منات عثمان جمديدو ابا اذانو خچدرن كلو فصيمو يتردون نمنتاي انتاي بديلكا عثمان بسنباده شمت خبله نمنتاي خاخم غيركا نمنتاي مسغالكا حسن زربو خي ود عثمان لزاي زلل كسع زبلو بسحق فلح بلا حسن بحرق انا ناغرموتن توقيو تعند هندبتك عثمان سحقو قاريصو عتبله مليسو خا سحق اندغنا غصو اسره اتبسئنت دقاس زعم طله عينتو نبعت طنسه يا حاو حسن نمنتاي كند زتحرق نمنتاي دخنت انتاي كم زغبر يتفلط انديخا نحنا كو حسوم دخنت علنا نزان منباريلنا زين شطو ነገር የለን ክብረትና ካፕተን ካባኻ ዝረኸብናየን ገንዘብ አይበልጽኒ ንነብራለና በተንዛብካና ገንዘብ ከብደና አንጊልና ተኸዲና ክራይና خفيلና ሰብ መሲልና ንነብራለና حسن زبأس بحزن توقع حيلو تمنتلو أبرخ رشش كبلو دلي عثمان كفيتو النام عراري قربب بالنابلن نقدام وزع حسن زبأس خي قد حسيبوس اتن كلتا مسؤوز حدرادك انستيو حانتين بعالت بيتو حانتين كأقوال حاو مخانن كنقرو ايدالين عوت منقست اب كلتشحن عسد شعتن هولاند إرنا هنا إذاعة إرنا الدولية. زخبركم تخطاتلتي مدب منسيات نلومي نعخم زبلنا مدب كم استخطاتلكم وإنيرو أم مدبكم مدب منسيات نزهلواتكم حتى يكون رئيتو ويون بتحسطاتكم كتساتفو مستدليو بأدراشانا radioirena@gmail.com ويدما بقصر تليفوننا 0049 71 61 50 77 624 كتوكسونا تخلو كمون بناي فيسبوك أدراشنا مدام من إسيات بريدي إرنا بمبال كتصحفولنا ملأختاتكم كتلوخلنا تخلو كساب زغط زلتمون مسترفو مدبات ريدي إرنا نحدقكم سنايك أنا زي راديو إرنا دلت راديو إرنا